ሰላምታና ኣብ ዘለኹም ይብጻሕኹም ክቡራትን ፍትዋትን ተኸታተልቲ ዜናታት ትግራይ ሆራይዘን። ዜናታትና ኣብ ምክትታል ኣለኹም። ኣይንዋጋእን ክብል ሓደ ላዕለዋይ ኣዛዚ ሰራዊት ትግራይ ጀነራል ገሊጹ ኣሎ። ሓራ መሬት ዘለዎ ሓይልታት እውን ክንድምስሶም ኢና ዝብል መልእኽቲ ካብ ወገን መቐለ ተሰሚዑ ኣሎ። ዘደንግጽ ዜና ካብ ሱዳን ተሰሚዑ ኣሎ። ኣብ ሱዳን ኩናት ሕድሕድ ዝቕጽል ዘሎ ኮይኑ ሎመዓልቲ ኣዝዩ ዘደናግጽ ዜና እዩ ተሰሚዑ ዘሎ። ብዙሓት ማዕኸናት ዜናታት እናተቓበሉ እየን ዝርከባ። ኣብ ኬንያ ርእሰ ከተማ ናይሮቢ ከቢድ ናዕቢ ውዒሉ ኣሎ። ፕሬዚደንት እታ ሃገር ዊልያም ሩቶ ካብ ስልጣን ክወርድ ጎነጻዊ ሰልፍታት ኣብ መላእ ከተማታት እታ ሃገር እናተኻየዱ ውዒሎም ኣሎም። ዝርዝር ሓበሬታ ክንነግረኩም ኢና። እዚ ከምዚ ኢሉ እንከሎ ድማ ኣብ እስራኤል ሓደጋ መጥቃዕቲ ሚሳይላት ዘመልክት ደወል ብጌጋ ተደዊሉ ከቢድ ድንጋጸ ፈጢሩ ዝብሉም ዝተፈላለዩ እዋናዊ ዜናታት ክንነግረኩም ኢና። ትግራይ ሆራይዘን ሰብስክራይብ፣ ላይክ፣ ሼር እንዳገበርኩም ስድራና ክትኾኑ እዋናዊ ዜናታትን ሓደሽቲ ምዕባለታትን በብእዋኑ ክትከታተሉም ንዕድመኩም። ሰናይ ምክትታል። ኣይንዋጋእን ክብል ሓደ ላዕለዋይ ኣዛዚ ሰራዊት ትግራይ ዝኾነ ጀነራል ገሊጾም። ምስ ሓራ መሬት ዘለዉ ሓይልታት እውን ዘዋግእ የብልናን ክብል እዮም ጀነራል ዮሃንስ ወልደ ጊዮርጊስ ተዛሪቡ ዘሎ። እቲ ጀነራል እቶም ናብ ሓራ መሬት ብዝተፈላለዩ ምኽንያታት ዝወረዱ ዝበሎም ተጋደልቲ ምሳና ኮይኖም ምእንቲ ህዝቦምን ዓዶምን ዝተዋግኡ እዮም ዝበሉ ኮይኖም ኩሎም ግን ማዕረ ከይኮኑ ይኽእሉ እዮም ኢሉ። ገሊኡ ተጋግዩ ዝኸደ፣ ገሊኡ ስልጣን ዝተሓደገ ወይ ድማ ገበን ዝሰርሐ ክኸውን ይኽእል እዩ ክብል እዮም ተዛሪቡ ዘሎ እቲ ጀነራል። ድሕሪ ሕዚ ግን ሕግን ስርዓትን ክነኸብር ኢና፣ ናብ ዓዶም ክንመልሶም ኢና ክብል እውን ተዛሪቡ ኣሎ። ዋና ኣመሓዳሪ ዞባ ደቡብ ምብራቕ ትግራይ ኣቶ ከላሊ ሓጋዚ ብወገኖም ሰባት ብፖለቲካዊ ሰልፎም፣ እምነቶም ይኹን ካልእ ኣረኣእያታቶም ዝበጽሕ ምጉናይ ደው ክብልን ኣብ መገዛ ዓዶም ብዘይ ኣፈላላይ ክነብሩን ከም ዝስራሕ ገሊጾም። እቶም ኣመራርሓ ነዚ ዝገለጹ ሎመዓልቲ ኣብ ርእሰ ከተማ ትግራይ መቐለም ኣካላት ጸጥታ ዞባ ደቡብ ምብራቕ ትግራይ ኣብ ዘካየድዎ ኣኼባ እዩ። ዋና ኣመሓዳሪ ዞባ ደቡብ ምብራቕ ትግራይ ኣቶ ከላሊ ሓጋዚ ኣመራርሓ እቲ ዞባ ኣብ ክልተ ብምኽፋሎም ጸጥታን መንግስታዊ ግልጋሎትን ኣብ ጸገም ወዲቖም ምጽንሖም ብምግላጽ ህዝቢ ጸጥትኡ ውሑስ ኮይኑ ናብ ልምዓት ክወፍርን ሰባት ብፖለቲካዊ ሰልፎም፣ እምነቶም ይኹን ካልእ ኣረኣእዮም ዝበጽሕ ምጉናያት ደው ክብልን ምስ ኣካላት ጸጥታ ተዋሂድካ ከም ዝስራሕን ገሊጾም። ኣብ ሓራ መሬት ዘሎ ሓይሊ ብሰላማዊ መንገዲ ክነፍርሶን ሕቶ ዘለዎም ወገናት ድማ ብሰላማዊ መንገዲ ክቃለሱም ክንፈቅድን ይግባእ ዝበለ ኣቶ ከላሊ፣ ካብዚ ወጻኢ ብስም ሓራ መሬት ከባቢና ናይ ሸፋቱ ቦታ ክኸውን ኣይንፈቅድ ኢና ክብል ተዛሪቡ ኣሎ። ተጠቃምነትን ሓርበኛታትን ስድራ ስውኣትን ሓርበኛታትን ንምርግጋጽ ካብቲ ዝተጀመረ ንላዕሊ ክንሰርሕ ይግባእ ዝበለ እቲ ኣመሓዳሪ፣ ብፍላይ ድማ ኣብቲ ዞባ ዝረኣዩ ገበናትን ስግኣታት ገበንን ንምውጋድ ተናቢብካ ምስራሕ ኣገዳሲ ምዃኑ ኣዛዚ ደቡብ ምብራቕ ሰራዊት ትግራይ ጀነራል ዮሃንስ ወልደ ጊዮርጊስ ጆን መዲድ፣ ድሕሪ ሕዚ ግን ስርዓትን ሕግን ክነኸብር ምዃንና ንምፍላጥ ዝተጸውዐ መድረኽ እዩ ኢሎም። ዞባዊ ጸጥታዊ ኩነታት ንምርግጋጽ ኩሉ ኣካል ተዋሂዱ ክሰርሕ ዘኽእል እዩ ድሕሪ ምባል፣ ንረብሓ ህዝቢ ትግራይ ዝቃለስ ዝኾነ ይኹን ሓይሊ ምስ ጀኖሳይድ ዝፈጸመ ኣካላት ተጸጊዖም ክኸይድ ኣይግባእን ክብል ገሊጾም። ዝኾነ ውልቀ ሰብ ይኹን ውዳበ ልዕሊ ህዝቢ ትግራይ ኣይኮነን ዝበለ ጆን መዲድ፣ ኣብዚ ከባቢና ዘሎ ኣካላት ጸጥታ ህዝቢ ኣብ ጎኒ ጸጥታ ረቢቡም ወሳናይ ሚና ክጻወትን ጸጥታን ድሕነትን ህዝቢ ብምውሓስን ፍትሕን ተሓታትነትን ክንረጋግጽ ይግባእ ኢሎም። ድሌት ህዝቢ ትግራይ ጸገማት ክንፈትሐሉ እምበር ተወሳኺ ጸገም ክንፈጥረሉ ስለ ዘይኮነ ዘይምዕሩይ ኣሰራርሓታት ብምውጋድ ህዝቢ ኣብ ጎድና ክነሰልፎ ይግባእ ኢሉ ኣሎ። ብጾትና እዮም፣ ዝተቓለሱ እዮም፣ ተጋግዮም ክኾኑ ይኽእሉ። ገሊኦም ወንጀል ዝፈጸሙ እዮም፣ ብወንጀሎም ፈሊጦም ከይጥየቑ ዝኸዱ ክኾኑ እዮም። ብዙሕ ሰብ ግን ብዘይፈልጦ ነገር ተደናጊሩ ከይድ ዝተገበረ እሱ ክምለስ እዩ። ምንም ዝጠራጥር ኣይኮነ። ኣይ ናይ ዕላማ ሒዝኻ ክቃለስ እንታይ እዩ ዝብል? መቃለሲ ዕላማ እኮ ይብሉ፣ ምኽንያት እኮ ይብሉን። ምኽንያት ዘይብሉ ኣጀንዳ ሒዝካ ምቅላስ ዝበሃል ነገር የለን። ምኽንያት ዘለዎም ወንጀል ዝፈጸሙ ወይ ናይ ስልጣን ህረፍ ዘለዎም ክህሉ ይኽእሉ። ንሶም ክንዲ ዝከኣል ምስኦም ምርዳእ እዩ። እቲ ካሊእ ግን ምንም ኣበሳ ይብሉ ምናምን ይብሉ። ናብ ኳሕኳሕ ዘሰደ እውን ኣይንኸድን። ናብኡ ዘኸይድ ኣጀንዳ እውን የብልናን ምስኦም። ንሶም እውን ከምኡ ክገብሮ ይኽእሉ ግለሰባት ዘይኮይነ። ጽባሕ ዝምለስ እዩ። ክንመልሶ ኢና ኸ። ናብ ስራሕ ንእቶ። መጀመርያ ግን መጀመርያ ትግራይ ነመዓራሪ። ኣብ ናይ ዞባ ደቡብ ምብራቕ ስለ ዝኾነ ንዛረብ ዘለና፣ ናይ ደቡብ ምብራቕ ጥሙር ኮሚቴ በዚ ስራሕና እንተጀሚርና፣ ካሊእ እውን ናይ ባዕሉ እንተሰሪሑ፣ እቲ ኣብቲ ንየ ዘሎ ሓይሊ ናብ ቦትኡ ዝምለስ እዩ። ማለት ሰው ኢሉ ክምለስ ድልየት ስለ ዘለኒ ኣይኮን ክዛረብ ዘለኹ። ክምለስ ዝኽእል ወድዓዊ ምኽንያት ስለ ዘለዎ እዩ። ስለ ዝምለስ እውን እዩ። ይምለስ እውን ኣሎ እዩ። እና ዋና ነገር ድሕሪ ገዛና ምዕራይ፣ ገዛና ምፅራይ። ኣብ ሓራ መሬት ዘለዉ ሓይልታት ዋና ኣዛዚ ምዃኑ ዝፍለጥ ጀነራል ገብረ እግዚኣብሔር በየነ ወዲ እንጥሩ ቅድሚ ሒደት ሰሙናት ንቢቢሲ ኣብ ዝሃቦ ቃለ መሕትት፣ እቶም ሓለውቲ ህወሓት ኢና ዝብሉ ኣዘዝቲ ሰራዊት ሓደ ነገር ክነግሮም ይደሊ። እቲ ዝእዝዝዎ ሰራዊት ምሳና ምዃኑ ክፈልጡ ኣለዎም። እቲ ዝዓበየ ሓይሊ ሓራ መሬት ዘሎ ሰራዊት ኣብ ውሽጢ ትግራይ ኣብ ሰራዊት ዘሎ ሓይሊ እዩ ክብል እዩ ተዛሪቡ ነይሩ። ንሕና ኣፈላላይ ሓሳብና ከም ገበን ተቖጺሮም ክሳብ ክኣስሩና ፈቲኖም እዮም ዝበለ ወዲ እንጥሩ፣ ንሓደ ውድብ ኣይንሕሽከርን ስለ ዝበልና ንኹሉ ትግራዋይ ብማዕረ እተእንግድ ክትኸውን ዝተጋደልናላ ትግራይ ሓደ ደፋኢ ወይ ተደፋኢ ዝኾነሉ ምኽንያት የለን። ኣብ ሓራ መሬት ንተኣኻኸብ ዘለና ድማ ካብ ዝኾነ ይኹን ፖለቲካዊ ውግንና ናጻ ዝኾነ ህዝብን ህዝቢ ትግራይ ብዝመረጾ መንግስቲ ዝምራሕ ናጻ ሓይሊ ጸጥታ ኢና ነጠናኽር ዘለና ኢሉ ወዲ እንጥሩ ተዛሪቡ ነይሩ ንቢቢሲ ኣብ ዝሃቦ ቃለ መሕትት። ዘደንግጽ ዜና ካብ ጎረቤት ሃገር ሱዳን ተሰሚዑ ኣሎ። ኣብ ሆስፒታል ሱዳን ብዝተፈጸመ ኣዝዩ ዘስካሕክሕ መጥቃዕቲ ዝበጽሑ ህጻናትን ሰብ ሞያ ጥዕናን ዝኾኑ 40 ሰባት ከም ዝተቐተሉ ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ገሊጹ ኣሎ። ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ብመገዲ ኤክስ ኣብ ዘርግሕዎ ጽሑፍ፣ ኣብ ጽላት ጥዕና ዝፍጸም መጥቃዕቲ ደው ክብል ኣለዎ፣ እዚ ክስመረሉ ዝግባእ ኢሎም። እቲ መጥቃዕቲ ኣብ ምዕራባዊ ግዝኣት ኮርዶፋን ኣብ ዝርከብ ሆስፒታል ኣልሙጃሊድ ብቐዳም እዩ ተፈጺሙ። ሆስፒታል ኣልሙጃሊድ እቶም ሳልሳይ ዓመት ኣብ ዘቑጸሩ ኲናት ሕድሕድ ሱዳን ተጸሚዶም ዝርከቡ ሰራዊት ሱዳን ሓይልታት ዳዕመ ሰሪዕ ወይ ድማ RSFን ይዋግሎም ካብ ዘለዉ ግንባራት ኣብ ቀረባ ርሕቀት እዩ ዝርከብ። ሰራዊት RSF በቲ መጥቃዕቲ ንሰራዊት ሱዳን ክኸሱ እንከሎ፣ ሰራዊት ሱዳን ግን ዛጊድ ዝሃቦ ምላሽ የለን። ሕቡራት ሃገራት እዚ ደማዊ ኲናት ኣብ ዓለም እቲ ዝሓሰመ ቅልውላው የስዕብ ከም ዘሎ ብተደጋጋሚ ገሊጹ እዩ። ኣብ ዳርፉር ዝተፈጸመ ምድቃቕ ዓሌት ሓዊሱ በዚ ኲናት ኣብታ ሃገር ኣሽሓት ሰላማውያን ሰባት ተቐቲሎም፣ ሚልዮናት ክመዛበሉ ተገዲዶም እዮም። ቢቢሲ ዓረብኛ ከም ጸብጸቦ፣ ሰራዊት ሱዳን ሓይልታት RSFን ኣብ ልዕሊ ትካላት ጥዕናን ሰራሕተኛትን ገበናት ኲናት ብምፍጻም ከም ዝተኸሰሱ የመላኽት። ኔትወርክ ዶኳትር ሱዳን ኣብ ምጉላድ ዝርከብ ሆስፒታል ኣልሙጃላድ ኣብቲ ከባቢ ኣገልግሎት ዝህብ ብሕታዊ ጥዕና ከም ዝነበረ እዩ ገሊጾም። ኣብ ሱዳን ዝርከብ ቤት ጽሕፈት ውድብ ጥዕና ዓለም በቲ መጥቃዕቲ ካብ መንጎ ዝተቐተሉ ልዕሊ 40 ሰባት እቶም ሽዱሽተ ህጻናት፣ ሓሙሽተ ድማ ሰብ ሞያ ጥዕና ከም ዝኾኑ ገሊጹ ኣሎ። ብዙሓት ሰባት ከም ዝተጎድኡ እውን እዩ ገሊጹ። ብክልቲኦም ተዋጋእቲ ንዝፍጸሙ ግህሰታት ዝስንድ ጉጅለ ጠበቓታት ድማ እቲ ሆስፒታል ወሳኒ ዝኾነ ሕጽበት ኩላሊት ወይ ድማ ዲያሊሲስ ሓዊሱ ካልኦት ኣገልግሎታት ይህብ ዝነበረ እዩ። ኔትወርክ ዶኳትር ሱዳን ጉጅለ ጠበቓታት እውን ሓደጋን ሰራዊት ሱዳን ነቲ ቀዳም ኣብቲ ሆስፒታል ዝተፈጸመ መጥቃዕቲ ተሓተቲ ምዃኖም ገሊጾም። ኔትወርክ ዶኳትር ሱዳን ሰራዊት ሱዳን ኣብ ሆስፒታል ኣልሙጃላድ ንዝዓስከሩ ተዋጋእቲ ሓይልታት RSF ንምቕታል ምፍታኖም ጠንቂ እቲ መጥቃዕቲ ምዃኑ እዩ ገሊጹ። ሓይሊ RSF ኣብቲ ሆስፒታል ዓስኪሩ ንዝብል ክሲ ዝሃቦ ምላሽ የለን። ሰራዊት ሱዳን እውን ኣብቲ ብኔትወርክ ዶኳትር ሱዳን ዝቐረበሉ ክሲ ዝሃቦ መብርሂ የለን። ከቢድ ናዕቢ ኣብ ከተማታት ኬንያ። ሎሚ መዓልቲ ኣብ መላእ ከተማታት ኬንያ ሓያል ጎነጻዊ ግጭት ዓሰርታት ኣሽሓት መንእሰያትን ሓይልታት ጸጥታን ውዒሉ፣ ብዙሓት ቆሲሎምን ተቐቲሎምን። ፕሬዚደንት ሩቶ ካብ ስልጣኑ ክወርድ ድማ ተጸዊዑ ኣሎ። ኣብ ዝተፈላለዩ ከተማታት ተቃውሞታት ክስምዑ ዝወዓሉ ብኣሽሓት ዝቑጸሩ ኬንያውያን ፕሬዚደንት እታ ሃገር ካብ ስልጣኑ ክወርድ ጠሊቦም። ኣብቲ ጎነጽ ዝተሓወሰ ተቃውሞታት ብውሕዱ ክልተ ሰባት ተቐቲሎም ከም ዘለዎም ኣገልግሎት ዜና AFP ሓቢሩ ኣሎ። ኣባል ፖሊስ ዝርከቦም ሓያሎ ሰባት ከም ዝቖሰሉ እውን ጸብጻባት ኣመላኺቶም። ፕሬዚደንት ዊልያም ሩቶ ኣብ ዝሃቦ መግለጺ፣ ናዕበኛታት ንሰላምን ምርግጋእን እታ ሃገር ካብ ምፍራስ ክቑጠቡ እዩ ተማሕጺኑ። እቲ ሎሚ 25 ሰነ 2025 ኣብ ርእሰ ከተማ ናይሮቢ፣ ሞምባሳ፣ ኪሱን ዝኣመሰላ ከተማታት ዝካየድ ዘሎ ተቃውሞታት ነቲ ቅድሚ ሓደ ዓመት ኣንጻር ኣካታዒ እማመ ፋይናንስ መንግስቲ ዝተኻየዱ ሰልፍታት ንምዝካር ዝዓለመ እዩ። ኣብቲ እዋን ሩቶ ነቲ መንግስቲ ዘቕረቦ ወሰኽ ግብሪ ክስሕብ እኳ እንተተገደደ፣ እቲ ተቃውሞ ግን ናብ ካብ ስልጣን ክወርድ ዝቐርብ ጻውዒታት ኣንጻር ጭካነ ፖሊስ ዝገልጽ ቁጥዐን ተቐይሩ ከም ዝነበረ እዩ ዝፍለጥ እዩ። እቲ ካብ ርእሰ ከተማ ናይሮቢ ወጻኢ ከም ዘሎ ዝተገለጸ ፕሬዚደንት ዊልያም ሩቶ፣ ሃገርና እያ፣ ስለዚ ሰላማ ክንሕልዋ ኣለና፣ ካብ ሕጊ ወጻኢ ክንንቀሳቐስ የብልናን ኢሉ። ተቃውሞታት ንኬንያ ከዕንዋ የብሎምን፣ ነገራት ምስ ከፍኡ እንኸዶ ካልእ ሃገር የብልናን ክብል እቲ ናዕቢ ክሃድእ ጸዊዑ። ኣብቲ ኣብ 2024 ዝተኻየደ ተቃውሞ ብውሕዱ 60 ሰባት ከም ዝተቐተሉ ተሓለቕቲ ሰብኣዊ መሰላት ይገልጹ። ኣብ ጠርዚ እቲ ጸረ መጥቃዕቲ ዝተኻየዱ ተቃውሞታት ገለ ካብቶም ተቃውሞታት ዘስምዑ ዘለዉ ሰባት ናብ ውሽጢ ህንጻ ባይቶ ብምእታው ንብረት ከዕንዉ ኣብ ማሕበራዊ መራኸቢታት ኣብ ዝዝርግሑ ቪድዮታት ተራእዮም ነይሮም እዮም። እዚ ነቶም ቅድሚ ሓደ ዓመት ኣብ ዝተኻየደ ሰፊሕ ሰልፊ ዝሞቱ ሰባት ንምዝካር ዝካየድ ዘሎ ተቃውሞታት ሓይልታት ጸጥታ ካብ ናይሮብን ካልኦት ዓበይቲ ከተማታትን ተዋፊሮም ኣለዉ። ኣብታ ሃገር ካብ ዝርከባ 47 ግዝኣታት ብውሕዱ ኣብተን 20 ተቃውሞታት ይካየድ ከም ዘሎ ዴይሊ ኔሽን ኬንያ ሓቢራ ኣላ። ኣብቶም ተቃውሞታት ዘእንግዳ ዘለዋ ከተማታት ድማ ፖሊስ ሰልፈኛታት ንምብታን ዘንብዕ ጋዝ እናተኮሰ ውዒሉ። ኣሽሓት ሰልፈኛታት ሩቶ ይውረድ ዝብል ጭርሖ እናስምዑ እቲ ፕሬዚደንት ካብ ስልጣን ክወርድ ይጠልቡ እዮም ዘለዉ። ኣብ ናይሮቢ ጥራሕ ብውሕዱ 50 ሰባት ከም ዝቆሰሉ ቢቢሲ ጸብጺቡ ኣሎ። ሃገራዊ ሆስፒታል ኬንያታ ዝተፈላለዩ መጉዳእቲ ዘጋጠሞም ሰባት ንሕክምና ተቐቢሉ ዘሎ ኮይኑ፣ እዚ ኣሃዝ ግን ብጥይት ዝቆሰሉ ዘጠቓልል ምዃኑ ንጹር ኣይኮነን። መንግስታዊ መደብራት ቴሌቪዥን ሬድዮን እውን ቀጥታዊ ሽፋን ከቋርጹ ኣዚዞም። መንግስቲ መደብራት ቴሌቪዥንን ሬድዮን እውን ቀጥታዊ ሽፋን ከቋርጹ ኣዚዙ እዩ። ፖሊስን ሓለፍቲ መራኸቢታትን ፈነወአን ከቋርጻ ከም ዘገደድወን ብውልቂ ዝውነና መደብራት ኤንቲቪን ኬቲኤንን ገሊጸን። ንኤንቲቪ ዝውንን ኩባንያ ኔሽን ሚድያ ግሩፕ ኣብ ዘውፅኦ መግለጺ፣ ፈነወ ምቁራጽ ኣብ ስራሕቲ ምድላዋትና ዝፍጸም ቀጥታዊ ምትእትታው ኢልዋ። ብሰንኪ እቲ ሓዱሽ ዘይምርግጋዕ ድማ ኣብ ማእከል እታ ከተማ ብዙሓት ኣብያተ ትምህርትን ትካላት ንግድን ተዓጽዮም እዮም ውዒለን። ፖሊስ ገለ ካብቶም ተቃውሞ ዝስምዑ ዘለዉ ሰልፈኛታት ናብ ቤት ጽሕፈት ፕሬዚደንትን ባይቶን ከይኣትዉ መጠንቀቕታ ሂቡ። ፕሬዚደንት ኬንያ ዊልያም ሩቶ ፖሊስ ውሕስነት ከንግሱን ህይወት ክከላኸሉን ትእዛዝ ኣሕሊፉ ነይሩ እዮም። ሲቲዝን ቲቪ ዝተባህለ ማዕኸን ዜና እታ ሃገር ዘካፈሎ ቪድዮ ኣባላት ባይቶ ብሃውሪ ካብ ፓርላማ ክወጹ ኣርእዮም። እቶም ተቃወምቲ ድማ ነቲ ብፖሊስ ዝካየድ ዘሎ ጻዕርታት ደፊኦም ናብ ባይቶ ክበጽሑ ፈቲኖም እዮም። ነዚ ምፍጻም ግን ንስልጣን ፕሬዚደንት ዊልያም ሩቶ ቀጥታዊ ብድሆ ተገይሩ እዩ ዝረአ ዘሎ። መንበሪ ገዛ እቲ ፕሬዚደንት ልዑል ሓለዋ ዝግበረሉ ዘሎ ኮይኑ፣ ፍቓድ ዘይብሎም ሰባት ክኣትዉ ኣይፍቀደሎምን። ሰብ መዚ ድሮ ሰልፈኛታት ጥሒሶም ከይኣትዉ ንምክልኻል ዝኾነ ይኹን ስጉምቲ ከም ዝወስዱ ጽኑዕ መጠንቀቕታ ሂቦም ኣለዉ። ኣብዚ እዋን እዚ ባይቶ ቤተ መንግስቲ ዝኾነ ይኹን ምጥሓስ ከየጋጥም ሓያሎ ሓለዋ እናተገብረሉ ይርከብ። ገለ ካብቶም ናብ ባይቶ ንምእታው ዝጽውዑ ዘለዉ ሰባት ከምኡውን ጠበቓ ሚጉና ሚጉናን እቲ ቤተ መንግስትን ንብረት ህዝቢ ምዃኑ ገሊጹ። ሚጉና ኣብ ማሕበራዊ መራኸቢታት ንብረትና ካብ ምቁጽጻር ዝዓግተና የለን ብምባል ፕሬዚደንት ሩቶ ንቤተ መንግስቲ ከም ዘይውንኖ ሞጊቱ። ካብ ርእሰ ከተማ ናይሮቢ ኣስታት 60 ኪሎ ሜትር ርሒቓ ኣብ እትርከብ ከተማ ማቻኮስ ሓደ ሰብ ብጥይት ከም ዝተቐተለ ዝገልጹ ጸብጻባት እውን ወጺኦም። ብተወሳኺ ፖሊስ ብዝተኮሰ ጥይት ዝተጎድኡ ሓያሎ ሰባት ኣብ ናይሮቢ ኣብ ዝርከብ ቀንዲ ሆስፒታል ከም ዝተወሰዱ ተገሊጹ ኣሎ። ብውሕዱ 10 ሰባት ብጥይት ከም ዝተቐተሉ ትሕብር ሲቲዝን ቲቪ፣ ሕሙማት ብተንቀሳቓሲ ዓራት ናብቲ ኣብ ናይሮቢ ዝርከብ ሃገራዊ ሆስፒታል ኬንያታ ክኣትዉ ዘርኢ ቪድዮ እውን ዘርጊሓ። ኣብታ ክሊፕ ሓደ ሰብኣይ ነቲ ፈነወ ቴሌቪዥን ፖሊስ ተኹሲ ከም ዝጀመረሉን ሓደ ካብ መሳርሕቱ ድማ ብጥይት ከም ዝተቐተለን ተዛሪቡ ኣሎ። ሓደጋ መጥቃዕቲ ሚሳይላት ዘመልክት ደወል ብጌጋ ተደዊሉ። ሰራዊት እስራኤል ብጌጋ ኣብ መላእ እታ ሃገር ንዝርከቡ ዜጋታት ብዛዕባ ዝመጽእ ዘሎ መጥቃዕቲ ሚሳይል ዘጠንቅቕ ናይ ሓሶት መልእኽቲ ድሕሪ ምልኣኹ ከቢድ ስንባደ ኣብ ህዝቢ ፈጢሩ። ሎሚ ረቡዕ ኣብ መላእ እስራኤል ንሓጺር ሰዓት ዝጸንሐ ስንባደ እዩ ተፈጢሩ። እቲ ሰራዊት ቀልጢፉ ጌግኡ ዝኣመነ ኮይኑ፣ ኣብቲ ጉዳይ ድማ ምርመራ ከም ዝጀመረ ኣፍሊጡ ኣሎ። ብመሰረት ጸብጻብ ማዕኸን ዜና እስራኤል ኣሩትዝ ሽቫ፣ እቲ መልእኽቲ ዜጋታት ቅድሚ እቲ ናይ ሚሳይል መጠንቀቕታ ደወል ምድዋሎም ብቕልጡፍ ናብ መጽለሊ ክዕቆቡ እዩ ኣተሓሳሲቡ። እቲ ስንባደ ዝገደደ ድማ፣ እዚ መልእኽቲ እዚ ዝመጸሉ እዋን፣ እታ ሃገር ኣብ ልዑል ወጥሪ ኣብ ዝቐነየትሉን ህዝቢ ብሰንኪ እቲ ምስ ኢራን ን12 መዓልታት ዝቐጸለ ኲናት ኣብ ልዑል ስነ ልቦናዊ ጸቕጢ ኣብ ዝነበረሉ እዋን እዩ። ሓይልታት ምክልኻል እስራኤል ኣብ ዝሃብዎ ወግዓዊ መግለጺ፣ እቲ ናይ ሓሶት መጠንቀቕታ ሚሳይል ዝተላእከ ኣብ እዋን ውሽጣዊ ምርመራታት ስርዓት ብዘጋጠመ ቴክኒካዊ ጌጋ ከም ዝኾነ ገሊጾም። እቲ ወተሃደራዊ ሓይሊ ጸጥታዊ ጸገም የለን ብምባል ህዝቢ ህድእ ኢሉ ክጸንሕ ጻውዒት ኣቕሪቡ። እቲ ፍጻመ ኣብ ምጽራይ ይርከብ ክብል እውን እዩ ሰራዊት ምክልኻል እስራኤል ገሊጹ ዘሎ። እዚ ጌጋ እዚ እቲ ምስ ኢራን ዝነበረ ግጭት ብመንጎኝነት ፕሬዚደንት ኣሜሪካ ዶናልድ ትራምፕ ዝተፈጸመ ተኹሲ ደው ምባል ስምምዕነት ድሕሪ ምቅላልን እስራኤል ኣብ ልዕሊ መሬታ ዝነበሩ ህጹጻት እገዳታት ምስ ኣልዓለትን ድሕሪ ሓደ መዓልቲ ዘጋጠመ ምዃኑ ዝፍለጥ እዩ። ዝኸበርኩም ተኸታተልቲ ዜናታትና፣ ነዚ ሰዓት ዝተኣኻኸብናዮም ሓደሽቲ ምዕባለታትን እዋናዊ ዜናታት ዛዚምና፣ ንሰናይ ምክትታልኩም ነመስግን። ሰላም።